ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎማዓንቲ እውን ብሓድሽን ኣነጋገርትን ቪድዮታት ተመሊሰ መፂአኩም ኣለኹ። ኣብ ናይ ሎማዓንቲ መደብና ሚካ ሓበሻዊ ተሪር ዝኾነ መልሲ ሂቡ ኣሎ። ንሱን ክንሪኦ ኢና። ካልኦት እውን እዚኣቶም ኣለውና። ስብሓት ብዝበልዖ ሚካ ሓበሻዊ ክድብደብ ኣለኒ። በቃ ወዲ ዓረብቲ ዝኾንካ ጥራሕ ኣይተሓስቡን፣ ላይክ ኣይተባእሱ፣ ሰብ ምስ ሰብ፣ ህዝቢ ምስ ህዝቢ ኣይተባእሱ። እንዴ ዓገመታይ ዓድዋታይ፣ ገለታይ ገለታይ ኣይትበሉ ከምኡታት። ንምንታይ ከምኡ ትብሉ? በረኪና ሰትያ ደቂ ኤረይ። በረኪና በረኪና ዝወልወል ኣሎ ገዛ። ንኢሳያስ ሃለቃ ፈትያ። ክሳብ መጨረሻ ምሳይ ክትፀንሑ እናተላበኹ፣ ተተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሕዚ ናብ ናይ መጀመርያ ምድላው ክሓልፈኩም። ክሳድ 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 ክሳድ። እስኪ ሕዚ ናብ ናይ መጀመርያ ቪድዮና ክሓልፈኩም። ኣሕዋት፣ እንታይ እዩ ዝፍጠር ኣሎ ኣብዚ ቲክቶክ? ካብዚ ዝሓፅር ዓይነት ቀምሽ ኣሎ ኢለ መቸም ኣይሓስብን። ግን ንሳ ግን ነዊሓታ፣ ንሳ እውን ነዊሓታ ሲ ልዕል ተዘይበልክዋ እያ ትብለና ዘላ እዛ ሓፍትና፣ ከምዚ ኣብዚ ቪድዮ ዝረኣኹሞ ማለት እዩ። እዚ ግዜ እናኸደ እዩ። ብዙሓት ነገራት እናተፈጠሩ እዮም። ሕዚ እውን ቀፂልና ኣለና። እስኪ ኣብ ኢትዮጵያውያን እዮም እዞም ሰባት እዚኦም፣ እንታይ ይገብሩ ኣለዉ ሓቢርና ንረኣዮም። ሳመኝ እዩ ዝብሎ ዘሎ፣ ሕሉፍ ሓሊፎምስ ሳመኒ እዩ ዝብሎ ዘሎ። ኣቱም ሰባት፣ ኣቱም ኣሕዋት፣ እንታይ እዩ ዝፍጠር ኣሎ ኣብዛ ዓዲ እዚኣ? ቲክቶክ ዘየርእየና ነገር የለን፣ ሶሻል ሚድያ ዘየርእየና ነገር የለን። ናይ ሕዚ ግን እናገደደ ይኸደ ኣሎ። ኣቶም ኣሕዋት፣ ንእሽተይ እስኪ እናሓሰብና፣ በቃ ናብ ምንታይ ኢና ንኸድ ኣለና እናበልናስ ንእሽተይ እስኪ ኣሕዋት ይገርመና እዩ ዘሎ። እዚ ትውልዲ እንታይ እዩ ዝኸውን ዘሎ ይገርመና ኣሎ። ሕዚ ከዓ ኣብዚ እኒአው ተምሃሮ እንታይ ይገብሩ ከም ዘለዉ ይዘሉ እዮም ዘለዉ። እስኪ ንረኣዮም። ኣሕዋት፣ ደንጉያታ እያ ትናደድ ዘላ፣ እዛ ብታሕቲ ዘላ። ክትቅበላ እውን ሓሲባ። ይገርመኩም እዩ። እዞም ከምዚ ዓይነት ትውልዲ፣ ንሕና ከምዚ ዓይነት ትውልዲ ኢና ሃገር ንክንርከብ ንበሃል ዘለና ኣሕዋት። ካብ ትምህርቲ ቤት ሲ እናመለቕና፣ እናዘለልና፣ ሓፁር እናዘለልና እንመለቑ ተምሃሮ ማለት እዩ። ትርእይዎም ኣለኹም፣ ትርእይወን ኣለኹም እዞም ኣሕዋትና ኸዓ። እረ ኣነ ግን ልዕሊ ኩሉ ዘሕፈረን፣ በቃ ዘሰከፈኒ ነገር ግን እንታይ ድዩ? ከይስበራ እዩ በቃ። ቀምሽ ተኸዲነንስ መሊሰን ናብ ሓፁር ደይበን እሞ ከዓ ክዘላ እየን፣ ደቂ ኣንስትዮ እየን። ከይጉዳእስ ፈሪሐለን፣ ቆልዑት እዮን ኢለ እያ ኣሕዋት። እስኪ ንቐፅል፣ ሕዚ እውን እኒና። ክስም ተፀቢያ ወይ እብለካ ኣለኹ። ሕጂ ትዓፅወላ፣ ይድውለላ ኣሎ። እመነኒ ከዓ ሰለስተ ኣርባዕተ ግዜ ዓፅዋቶላ። ኧረ ብእውነት እስኪ ሓቂ፣ እ? ግደፍ። ኖ፣ ኖ፣ ናይ ብሓቂ። ግደፍ ኣይተርግብረት። ኣነ ዮና ሓወይ፣ ኣብ ቅድሚ ኣምላኽ ወዲኻ ክብረተይ። እመነኒ ክሓደኒ። ኣብዚ ሕጂ ግዜ ነዴኻ ኣብ ልብኻ ትውቅጣ። ኣሕዋት፣ ትኽክል፣ ትኽክል። ኣይንዕበድ። ሓደ ሓደ ግዜ ኣይንዕበድ። እንተኾነ እቲ ውቃጦ ዝበሃል ነገር ኣይፍቀድን። ጽቡቕ እውን ኣይኮነን። ንድሓር እውን ከናስሐኩም እዩ። ተዘይኮይኑ ከዓ ሕስብ እናበልና። እስኪ ሞኒካ እውን ሓደ ነገር ኢላቶ ኣላ፣ ንስማዕ እዩ። ሃኒተይ፣ ሃኒተይ፣ ተወቂጠ ክትብል ከለኹ ተወቂጠ። ኣደይ ማርያም ከም ተወቀጠ ዓሰርተ ጨጉሪ። ተራፈ። ክንደይ ገንዘብ ኣውፂኻ ኣሎ ሕጂ? ነዴኻ ይሰደላ፣ ኣብ ዘውፅኻ ኣሽሓት ሂቡ ተወቂጥዎ ምትሩስ። ሕጉስ። ኣሕዋት፣ እስኪ እቲ ናይ ውቃጦ ነገር ሲ ንሓሰብናሉ እስኪ። ጽቡቕ እውን እኮ ኣይኮነን። ድሓር እኮ እናስሕና እኮ ጽቡቕ ኣይኮነን። ሕዚ ሲ፣ ብቻ ኣነ ብዙሕ ነገር ክብል ኣይደልን። ብዙሕ ተነጊሩሉ ጸኒሑ እዩ። ኣብ ቲክቶክ ሪኢኹሞ ኢኹም። ቀንዩ እዩ። ግን በቃ ይገርመኒ እዩ ዘለና። ባዕልኹም ርእይቶ ሃብሉ እስኪ። እስኪ ደሓን ንቐጽል። ኢሳያስ ኣለቃ ኣይፈለጥክዮን ኣለኺ። ኣይፈለጥክዮን። በረኪና ክሰቲ ኣብ ኤርትራ ዝክርዮ ዶ? ኣቲ መትንዕ። ሚካል ጥራሕ። ኣሕዋት፣ ሚካልሲ ኣብ ኣስመራ እናሃለወት በረኪና ሰትያ ነይራ፣ ዝመወልወል ማለት እዩ። መርዚ እኮ እዩ። በረኪና ማ ይስተን። ዋ፣ ዋ። እሳ፣ ውሽውሽቲ። እንታይ ኮይና ኸያ? ዋ፣ ኣይኮነን ደቂ ኤረ፣ ኣዘኩርኒ ጥራይ። ሕጂ እዚኣ ኣብቲ እንዳ ኮርያ ቀደም። እሺ። እሳ ትፈትዎ ነይራ። ኣይግደሰልኩም እኳ ዝነበረ፣ በረኪና ሰትያ ደቂ ኤረ። በረኪና፣ በረኪና ዝወልወል ኣሎ ገዛ። መን ኣሎ ነዚኣ ዝፈልጣ? ኣብ እንዳ ኮርያ በረኪና ከም ትሰትየ ንኢሳያስ ሃለቃ ፈትያ። ለመጀመሪያ ጊዜ ገርመኩም እዩ፣ ገርመኩም እዩ ኣሕዋት። ሚካል፣ ሓፍትና ሚካል ሲ ንሃለቃ ፈትያስ በረኪና ሰትያ ትብለና ዘላ ሞኒካ ዓይነይ። እዛ ምስጢር እዚኣ ካብ ምንታይ እያ ኣምፅያታ? ኣነ እንድዒ ኣይፈልጠን። ምናልባት ኣብኡ ዝነበርኩም ሰባት ትፈልጥዋ ግን ሲ ንእሽተይ እስኪ ሓሳብኩም ሸው እናበልኩም ኣብ ኮሜንት ሴክሽን ኣቐምጡልና። ከመይ ነይሩ እቲ ነገር ማለት እያ፣ ካልእ ማለት ኣይኮንኩን። ግን እቲ ፅቡቕ ነገሩ ግን ፈጣሪ ህይወትካ ይቐይረልካ እዩ እሞ ፈጣሪ ህይወታ ቀይርላ፣ ካብ ሞት ኣድሒንዋ። ሕዚ ፅቡቕ ኣላ። ፍትሕ፣ ፍትሕ እዩ እምበር ሕዚ ዳ፣ ህይወት ይቕየር እዩ። ኩሉ ብፅባሕ ክነብር ኣለዎ ኢለ እየ በዚ ኣጋጣሚ እዚ። ሕዚ ከዓ ኣብ ኢትዮጵያ ዝተሰርሐት ተስላ ኣላ፣ ብጣዕሚ እያ ትገርም፣ ከርእየኩም። ኢትዮጵያ ውስጥ እንግዲህ መኪናዋን ቴስላ አስመስለው ሰርተዋታል። ነገር ግን አንዳንድ ኮሜንቶችን ሳነብ ይቺ ቴስላ ሳይሆን ተስላ ነው ይላሉ። ገርመኩም እዩ፣ ቴስላ ኣብ ኢትዮጵያ ብኦሪጂናል ብራንድ፣ ብናይ ባዕሎም ብራንድ እዮም ገይሮም ሰሪሖማ ዘለዉ። ከምዛ ዝረኣኹማ እያ ብራንድ መፅያትልና ኣላ። ኩላትካ ሰብ ከዓ እናገዛእካ ካብዚኣቶም እናኸድኩም ሲ ግዝእሎም። እስኪ ሕዚ ከዓ ሚላ ሓውና እኒኦ እዚ ቀኒዑ የብሉና ኣለዉ። እንታይ እዩ ኣጋጢምዎ? እንታይ እዩ ረኺቡ? ንርኣዮ እስኪ። ሕጂ ከመይ ኢለ ሰምዓኒ ኣለኻ ዶ? No worries። ሰላም ዲ? መርሓባ። ፍሽኽ እኮ ኢሉ በቃ ሚሊ። እንታይ ደኣ ዝጠረረ ነገር እያ ተረኺቡ። ርኢኹም ኣይኹም ኩላትኩም። ሽኮሪና፣ ደሓን ዶ? Oh my God. Thank you, thank you, thank you. ዓብኒ ማዕረ። ናይ ብሓቂ ካብ ልቢ እየ ዝዛረበካ ዘለኹ። ኣነ ካብ ልቢ እየ ዘመስግነኪ። ትኽክል፣ ትኽክል። ብልቢ እዩ ዘመስግና ሚሊ። ሕማሙ ተረዲኣ ብሰዓቱ እዚ ሓንቲ፣ ብጣዕሚ እየ ዝፈትወካ ገለ መለ ትብለላ፣ ንሱ እውን ብልቢ የመስግናል። የጋጥምካ እስኪ ሚሊ ሓውና፣ እዚ ኩሉ፣ ጠሪርዎ ብዙሕ ሰሚዕኹም ኢኹም፣ ብዙሕ ነገር ክዛረብ ሰሚዕኹም ኢኹም፣ ግን እንኳዕ ኣጋጠመካ እየ ክብሎ ዝደሊ ኣሕዋት ኣነ። እስኪ ሕዚ ከዓ፣ ሚኪ ሓበሻዊ ተሪር ዝኾነ መልእኽቲ ሂቦ ኣሎ። እስኪ ካብ ኣፉ፣ ካብ ኣንደበቱ ንስማዓዮ። ምንም ዓይነት ስምዒታዊት ኮይነ ኣይኮንኩን። ቅድሚ ሕዝን ብርድኢት እምበር ብስምዒት ከይደ ዝኸዶ ጉዳይ የብለይን። ከምኡ ዓይነት ሰብ ኣይኮንኩን። ብዙሕ ግዜ ቅድሚ ምዝራበይ ሓሲበ ዝመጽእ ሰብ እየ። ግን ክበዝሐካ ከሎ ብጣዕሚ ደባሪ እዩ። ስለ ዝበዝሕ እዩ እምበር ወፂኤ ዝዛረበሉ ምናምን ካልእ ነገር የብለይን። ኬቢ ብራዘር፣ ሰላማት፣ ሰላማት ዲኹም ኩላኹም? ሰላም ኢለ እየ። ብዙሕ ግዜ ወፂኤ ዝዛረብ ሰብ ኣይኮንኩን። ግን ነቶም ወፂና ዘይንዛረብ ሰባት ብዙሕ ዓይነት ኣካይዳ ንኸይድ፣ በተለይ ደሞ ደሓን ዝኾነ ፕላትፎርም ዘለና ሰባት ከም ተጋሩ መጠን ተኸኢልኩም ሳፖርት ግበሩና። እንተለይ ኮይኑ ግን ናይ ባዕልኹም ማሕበረሰብ ሕዚ እውን ክትነኽኡ ዳውን ክትገብሩ ኣይትፈትኑ። ኣብዚ ሚድያ ተኾይኑ እውን ልዕሊኹም ፀኒሕና ኢና። ከመይ ኣካይዳ ምዃኑ ብደንቢ ኢና ንፈልጦ። እቲ ፀርፊ ተኾይኑ ቅድሚ ሕዚ መዓት ፀርፍታት ነይሩ፣ ንርኢ ነይርና ኢና። እቲ ዝፅልእ ዘሎ ግን ከም ሓደ ሰብ ከም ግሊ መጠን ክፅሎ ትኽእል ኢኻ። ግን ሓደ ሰብ ለይምቸካ ሰብ ክኽእል እኮ እዩ። እዚ እኮ ኖርማል እዩ። እንዲ ኣይተሓስቡ፣ ላይክ ኣይተባእሱ፣ ሰብ ንሰብ፣ ህዝቢ ምስ ህዝቢ ኣይተባእሱ። እንዲ ሓገነታይ ዓድዋታይ፣ ገለታይ ገለታይ ኣይትበሉ። ከምኡታት ንምንታይ ከምኡ ትብሉ? ከምኡ ዓይነት ሙድ ኣይተራምዱ። በቃ እዚኣ እያ ሓንቲ። ብከምኡ ዓይነት ሙድ ንየትኛውም ህዝቢ ኣይጠቅም እዩ። በተለይ ንዓና ኣይጠቕመናን። ክንዲ ኣሕዋትና ዝገበርናሉ መቸም ኣይጠቕመና። ስለዚ ናይ ቅድሚ ሕዚ ሚስኣንደርስታንድ ተገበር ነይሩ እዩ። ኣነ ንራያ ኣይኮነን ክትፃረፍ ብምንም ተኣምር ከምኡ ዓይነት ማሕበረሰብ የዕብየኒ። ንራየ ባህሊ እኮ እዩ፣ ናተይ ዓደይ እኮ እዩ። ከመይ ዓይነት እናገበርኩም ትርጉምዎ እንደ? ስለዚ ፕሊስ መናእሰይ ሕዚ እውን በተለይ መናእሰይ ኣይንዘንግዕ፣ ኣይንተዓሾ። ሓደ ሻብ ስብሓት ትብሉ፣ ሓደ ሻብ ገረንቸል ትብሉ፣ ሓደ ሻብ ገብረማርያም ጉዳዩ እኳ ኣይምልከተኒ ሚኪ ሓበሻዊ። ስብሓት ብዝበልካ ሚኪ ሓበሻዊ ክድብደብ ኣለኒ? በቃ ወዲ ሓረስቶት ዝኾንካ ጥራሕ ኣይምልከተኒ ኣነ ብዛዕባ ስብሓት። ዋ። ስብሓት ባ፣ ገረንቸል ባ፣ ገብረማርያም ባ ጉዳዩ ዝምልከተኒ ኣይኮነን። ኣነ ዝምልከተኒ ብዛዕባ ኣብዚ ሕዚ ሰዓት ዘሎ ወለዶ እዩ ዝምልከተኒ ኣነ። ኣሕዋት ከም ዝሰማዕኹሞ እዩ፣ ሚካ ሓውና መልእኽቱ ኣብ ላይቭ መፅዩ ተዛሪቡ ኣሎ፣ መረረቱ ኣስሚዑ ኣሎ ማለት እዩ። ኣቱም ብዘይኮነ ሚስ ኣንደርስታንድ ገይርኩም ምስ ህዝቢ ምስ ብዙሕ ነገር ክትባእስዎ ትፍትኑ ሰባት ድማ በይዛኹም ትዕግስቲ ግበሩ እዩ ዝብለኩም ዘሎ። እና ፕሊስ ኣሕዋት እናተረዳዳእና ኣብ ሶሻል ሚድያ ብዙሕ ነገር ብዙሕ ቅሬታታት ይለዓሉ እዮም፣ ግን ኩሉ ክንርድኦ ንፈትን። ብፍላይ ናይ ሕዚ ጀነሬሽን ሲ ንምንታይ ኢና ዘይንረዳዳእ ኣሎ? ሓንቲ እያ እዛ ሓንቲ ሕቶ ክሓተኩም እስኪ እዚኣ። እና እናተረዳዳእና ፕሊስ። እዚ ነገራት እዚ በቃ ኣቕልል እንታይ እዩ ብጣዕሚ ቀለልቲ እዮም። ምንም ዝተገበረ ነገር እውን የለን። እና ፕሊስ ስነ ስርዓት ተትሕዙ ፅቡቕ እዩ ይብለኩም ኣሎ። እስኪ ሕዚ ከዓ ንምንታይ በዓል ዓድዋ ኣኽቢርካ ገለመለ ኢሎም ኮሜንት ንዝፀሓፍሉ መልሲ ሂቡ ኣሎ። ንሳው ንስማዕ እያ። ሽዋ ኮይኑ ሚኒሊክ እናኽበሮ ለንደን ኮይኑ ኣምሓራ እናኽበሮስ ኣነ ብምኽባር ይገርመካ ይኽእል። ከመይ ገይሩ የሕፍረካ? ዮሃንስ ብምባለይ ኣሉላ ብምባለይ ከመይ ገይሩ ንዓኻ ዓድዋነት ከብለካ ይኽእል? ናይ ሓባር ደይኮነ፣ ንዓና ደይኮነን፣ ናይ ተጋሩ ደይኮነን ዝተገበረ ጅግነት። ንዓና እኮ እዩ። ንምንታይ ንኻልእ ሒዝና ንቦ? እዚ ማለት እኮ እንታይ እዮም ትብሉ ኣለኹም መስለኩም? ኣይበሉና፣ ኣይግበሩና። ድሕሪ ተወሰነ ዓመታት፣ ድሕሪ 50 60 ዓመት ናተይ ወለዶ ወይ ከዓ ናተይ ኣሕዋት ዝኸፈልዎ ናይ ንትግራይ ዘምፅእዎ ጅግንነት፣ ንትግራይ ለምፅእዎ መስዋእቲ፣ ንትግራይ ዝሃብዎ ኣብዚ ሕዚ ሰዓት ይፈፀም ኣይፈፀም ብዘየገድስ ለምፅእዎ ብህይወቶም ገቢሮም ጅግንነት ወለዶይስ ናይ ካሊእ ኢሉ ከኽብሮ ማለት እኮ እዩ። እቲ ናይ TDFስ ካሊእ ማሕበረሰብ ከኽብሮ ኣይንፈቅድን። ንምንታይ ይፈቅደሉ ኣነ? ብዝኾነ ብዙሕ እንዳፀኒሕካ ብዙሕ እንዲኻ ትዛረብ፣ ነገራት እንዳቆራረፅኩም እንዳሸራረፍኩም ብናይ ባዕልኩም ትርጉም እንዳሃብኩም ብናይ ባዕልኩም መካየዳ ናይ ሰብ ሓንጎል ኣይትጥወዩ። እሱ ኣነ ሓንቲ ጓል የረኣኹን ኣነ ሕማቕ ነገር ክትዛረብ ኣብዚ ሰለስተ ኣርባዕተ መዓልቲ ሓንቲ ጓል የረኣኹ። መብዛሕትኦም መወዳእታ ኢኹም ነይርኩም። ፅልኢ ምሳኹም እዩ እኒአ። ፅልኢ ምሳኹም እዩ እኒአ በተለይ። በቃ ሚኪ ናይ ባዕሉ ሚኪ ቦታ ኣለዎ። በቃ ምሳኹም ታሕቲ ተውርዱኒ። ናይ ባዕለይ ቦታ ኣለኒ፣ ናይ ባዕለይ መንገዲ እየ ዝኸይድ። ናይ ግድን ንምንታይ ናብ ጫማና ንዓ፣ ንዓምሳና ውረድ? ኣይወርድን። እንታይ እዩ ክወርድ ምሳኹም ክኸውን? ኣሕዋት ከም ዝሰማዕኩሞ እዩ፣ ሚካ ሓውና ተናዲዱ ንእሽተይ ስምዒታዊ ኮይኑ ይመስለኒ ንእሽተይ መፂኡ ዘሎ። ናቲ ነገር ንሱ ግን ተቓለስቲ፣ ደገፍቲ ቃልሲ ህዝቢ ትግራይ ዝነበሩ ሰባት ኣብ ሰዓት እዚ ብከምዚ ዓይነት ብሌም ክትገብርዎም ኣይትፈቱን እየ ክብለኩም ዝደሊ። በዚ ኣጋጣሚ እዚ ከዓ ወጣት ኩላትና መንእሰያት እናተረዳዳእና ንኺድ እየ ክብል ዝደሊ። ብሶሻል ሚድያ ዝግበር ነገራት ድማ ሓሶትን ምድንጋራትን ከም ዘለዎ እናፈለጥና እናተረዳእና ክንከይድ እዩ። እዚ ኣጋጣሚ እዚ ናይ ሚኪ ዘረባ ኣምፂአልኩም ዘለኹ ቤተሰብ ንሱ እውን ከምቲ ዝበሎ ተረድዎ፣ ንክትረድዎ ፈትኑ። እና ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ተመቺኩም ድማ ሰብስክራይብን ላይክን እናገበርኩም ኣበረታትዑኒ። ሰላም።